سلام تنا تقبلوا فنو إيرتي بمكتال تركوا زخركم تعزبتنا ميتوعلون لومي ربع شدش حدار فرق معلتم فرنسا جالوا هاجرون زيناتات حيزلكم قريب زلهو أدي بعبدي المكتالكم بخبرنا عدمكم فلما أرسل زينا أبزوا مأكل مسرح من رجال محجر تخبابنا أنه ورتعدن بملكات سنة قريبو أبو سبيتال مولدان علاقة حموس أبا أقول له تكرنا حرسيز مسجن عبيت يرغى خنقول له تقليتو أبنو الزوا ما عين تركب بيت مرتي ما أكلاي درجة عدي سوقاقو نواتا وحقق الخيبها بريزيدنت أمريكا نبر دونالد ترامب مبلغ 47 بريزيدنت خوينو مخالاي غزي خمسة مرت عوجو قدماي منستر نتنياهو منستر مكلخال كاب سلطانو مبرارو زي مرقع إسرائيل مليسو جديدو إيران باكستان تأتاد دوباتن محاس شبران مكات بحوار كسرحة تسمامعين زرزر زينا أبزوا مأكل أبو رحمة قابيت كتلشان عسران حموشان زكايد مسرح مرجع محضر تخابن أنه ورتعدن زملكات بمنيستر زواب محضرات تمحيش سند بحموش تحضار نتقبل تأكلات قريبو أبتي أم حضار الزواب أتو فساي هايلن أبو مبر بايتو أتو برهام سمرن استرخبلو قاتامي وانا كايد سرح محضر زواب أتو زرئيتو ولدبرهان اتسند أقدمو تصرح اللو نتسان حمام رح مسرح مرجع بمخلاسن بمحياشن سدالو مخان حبيروم أبزوا مأكل مسرح مرجع محضر تخابن أنه ورتعدن أب 13 أوزدباتات كتم أسمرة أب 37 محضرات كبابي خمون أب 3 أوزدباتات قطر أب 46 محضرات كبابن 8 حدن عدتاتن كم زكاير زحبراتو زريت أب صراح تصنحو محضر تخابي خساب موداتا تحساس 2024 زسلسلون فتات مستصاففون هزبي كم زقلت أفليتوم من محضر زوا مأكل نتزكايد مسرح مرجع بزملكات كان مجمرة ورحت الريح صور حلكاتي تسفح قصواس كم زكايد زحبراتو زريت زدل مساليتاتات كم زغرب قليتهم أموداتا دما مرجعان زقاتو حزيات مرزتن كالئن زملكات زرزرا وحبريتا قريبوم ساتفتن زغرب سند مركز مقوار هانا زريتوتاتن حساباتن أغريبوم أب كتم أسمرة زركب هوسبيتال مولدان علاقة حموس أبا قلقلوت كدن حرسيز مسجن عبيتي الرقم زلوز دما وطيت نايتنا برخز متسات عنا ونقحات كم زخنا قليزوم نرس مولدان أبراهام تغلي بزهابو حبريتات عنا زيقاتات محاس بزكاية قوسواسات نقحات عبر السب حبشانا يدتا دما بفلاي كبنا بلا ممتوب متكاس زي أمحاس عنا نفس الطورات حراسات عشالاتات عبي أبركتوخم زلو أرديوم أتو هوسبيتال قلقلوتات مكتال تنسن تعنا في الريامنتن كنكن قدم حرسي مرمرة أف مهتسن مرمرة HIV إيدس لابوراتوري فارماسي كتابتن مكتال زيت محلال فتحماماتن كم زهب زحبرن نرس برهم زعاتقو عقم سبن مسارحتاتن نبقعات نايتا قلقلوت العلا استواصوهم زلو حبيروم نرس مولدان لوام قويتهم بوغنا كلن نفس الطورات بوحدو شمونتك زيخ ملالسا خم زلون دحر محبار أبتو هوسبيتال زوهاب أستمرو أبزم دايز أوتاوترا كم زلو أبريها حكوسي أنفر دوبا وقيح بحري بقعة سراحتنيات المحيال سلطنا كود بنكلو بيصحفة هكدف أبتو زباد ما سلطنا محبراو سنفلتتا كايدو وكيل إرينا إيسي محمد نددالو زبزاب سامراويت ليبيو كتوروايا حكوسي أنفر زباد دوبا وقيح بحري مسمى كلاي بيصحفة تواهيدو بقعة سراحتنيات المحيال زعلم سلطنا وديبون أبتي نسلسة معلتا زغط على السلطنة 10 تلتدق أنسي زركبهم 4 أبالات 5 فدرشنا سراحتنياتا تساتفهم أتي السلطنة مباتو أمر محدرا مدلاو تنن سراحن كمون مقوصار مسنادن أبزبلو أرساتاتو كيروس توهابو خينو نفس وكف أرسي مس قبراو سراح بمزماد زتن كتعن تخايدلو حلافي جنفر حكوسي أتو حسين خالد أبزهابو قال أتعلامانتون بدرجة حلافنا سرحو أفلطو من عقمهم كبمبال صفوفون سلوطن أقلقلوت نمرقاس كمزخونا قليتو أب مواد أتا حلافي من محدار فاينانس حكوسي أتو تسفاي قرماي كلن تناوي عقمي سراحتنياتات نمعباي محيال محبرات أقداسي كمزخونا بمتكاس أفراينت كعبي بتقات كسراح كمون دك أنسيو أمرحنات كمتسا متبع كقبرت محتينو
بخالو وغان بيت صحفت هقدف زواد دوبا وقيح بحري كاب 25 ጥቅምቲ ክሳብ 1 ሕዳር ስልጠና ማሕበራዊ ስነ ፍልጠት አካይዱ እቲ ስልጠና መባእታ ስነ ሓሳብን ፖለቲካን ታሪክ ህዝቢ ኤርትራ ስነ ኣምራዊ ኩናትን ኣድላይነት ንቑሕ ውዳቤ ከምኡውን ተራ መንእስያት ኣብ ልምዓት ኣብ ዝብል ኣርእስታት ዘተኩሮ ነይሩ ሰልጠንቲ ካብ 15 ንኡስ ጨናፍር ሰራሕተኛታት መንግስቲ ዝተዋፅኡ 68 ደቂ ኣንስትዮ ዝርከቦም ኣስታት 200 ምዃኖም ዝገለጸ ሓላፊ ፖለቲካዊ ጉዳያት ኣቶ ሰመረ ገብረ ማርያም መቐጸልታ ናይቲ ዓቕሚ ኣባላት ንምዕባይ ዝውደብ ስልጠናታት ከም ዝኾነ ኣብሪሁ ጸሓፊ ህግደፍ ኣብቲ ዞባ ኣቶ ረዘነ ሚካኤል ብወገኑ ብደረጃ ንኡስ ጨናፍር ይኹን ጉጅለታት ዝካየድ ስልጠናታትን ርክባትን ብቐንዱ ንቕሓትን ውዳቤን ኣባላት ንምብራኽ ስለ ዝኾነ ኣብዚ መዳይዚ ዝያዳ ክስራሕ ኣዘኻኺሩ ኣብ ንዞባ ማይ ዓይነት ርከብ ቤት ትምህርቲ ማእከላይ ደረጃ ዓዲ ሰጓጉን መስርሕ ምምሃር ምስትምሃርን ዘገልግል ዋጋ 100,000 ናቕፋ መሳርሒታት ጻሕያዊ ጻዕትን ኮምፒተራትን ብሓገዝ ረኺባ እቲ ብተበግሶ ተጠቀምቲ ዓድታት ዝተበርከተ ንብረት ተምሃሮ ብኮምፒተርን ተንቀሳቐሲ ስእልን ድምፅን ሰሰነየ ትምህርትን ንቐስሙ ዝዓለመ ምዃኑ ካብ ዋሃዲት ኮሚቴ ኣቶ መሓመድ ሓጎስን ኣቶ ፍሳሐ ገብሪ ህይወትን ገሊፆም ሓላፍ ቤት ጽሕፈት ትምህርቲ ኣብቲ ንእዞባ መምህር ጣዕሚ ፍትው ብወገኑ ጸዓት ኤሌክትሪሲቲ ነቲ ብቴክኖሎጂ ተሰኒ ዝወሃብ ትምህርቲ ኣብ ምውሓስ ዓብ ተራ ከም ዘሎ ብምሕባር እቲ ብኮም ተበርኪቱ ዘሎ ኣብዚ መዳይ ዝዓበ ኣስተዋፅኦ ከም ዝገብር ኣብሪሆም ግዜያዊ ማሕዳር ንእዞባ ማይ ዓይኒ ኣቶ ክፍለ መንግስት ብወገኑ እቲ ዝተገብረ ሓገዝ መቐፀልታ ናይቲ ሕፅረት ኣብያተ ትምህርትን ንምምላእን መነባብሮ መምህራን ንምድግጋፍን ብህዝቢ ዝግበር ኣበርክቶ ምዃኑ ብምጥቃስ ካልኦት ምሕደራት ከባቢ እውን ነዚ ኣብነታዊ ተበግሶ ክስዕብኦ ተማሕፂኑ ኣብ ንዞባ ማይ ዓይኒ 10 ናይ ቅድመ ትምህርቲ 15 ናይ መባእታ 6 ናይ ማእከላይ ደረጃ 2 ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ ኣብ ከተማ ከረን ትርከብ ቤት ትምህርቲ መባእታ ማእከላይን ካልኣይን ደረጃ ላሳለ ኣብ ሃገራዊ ምርመራታት ሻምናይን 12 ክፍሊ ልዑል ነጥብን ዘመዝገቡ 69 ተምሃሮን ኣብነታውያን መምህራንን ሸሊማ ብክልተ ሕዳር ኣብ ዝተኻየደ ስነ ስርዓት ርእሰ መምህርታ ቤት ትምህርቲ መምህር ሃብቶም ሃይለ ብዘስምዑ ቃል ኣብ ዓመተ ትምህርቲ 2023-2024 ኣብ ሃገራዊ ምርመራ ካልኣይ ደረጃ ካብ ዝተሳተፉ 147 ተምሃሮ እቶም 43 ልዑል ነጥቢ ኣብ ሃገራዊ ምርመራ ሻምናይ ክፍሊ ድማ 26 ብሉፅ ውፅኢት ከም ዘመዝገቡ ገሊጹ ሓላፍ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤልን ሓላፍ ኣብያተ ትምህርቲ ንዞባ ከረን መምህር ዮሴፍ ዖባ ስላሰን በወገኖም ከምዚ ዝበለ ሽልማት ዝያዳ ሓላፍነት ዝሰክም ብምዃኑ ብዕቱብ ክስርሓሉ ኣተሓሳሲቦም ንሽልማት ዝበቕዑ መምህራንን ተምሃሮን ብግድኦም ንዝተገብረሎም ምትባዕ ብምስጋን ኣብ መጻኢ ኣበርቲዖም ንክሰርሑ ድርኺት ከም ዝፈጠረሎም ኣረጋጊፆም ዝኹልኩም ተዓዘብቲ ስዕብ ዜናታት ወፃኢ ደጊምና ንምክታልኩም ብኽብሪ ንዕድም ፕሬዚደንት ኣሜሪካ ነበር ዶናልድ ትራምፕ መበል 47 ፕሬዚደንት ኮይኑ ንኻልኣይ ግዜ ከም ተመርፂ ኣውጁ ዛጊት ብዝተኻየደን ዘይተዛዘመን ምቁፃር ድምፂ ንሰልፊ ሪፓብሊካን ወኪሉ ዝተወዳደረ ምሩፅ ፕሬዚደንት ትራምፕ 267 ናይ ድምፂ ነጥቢ ክረክብ እንከሎ መወዳድርቱ ኣባል ሰልፊ ዲሞክራትስ ካማላ ሃሪስ ድማ 224 ረኺባ ኣላ ኣብ ፕሬዚደንታዊ ምርጫ ኣሜሪካ 270 ናይ ድምፂ ነጥቢ ዝረኸበ ዕዉት ምዃኑ የረጋግፅ ምሩፅ ፕሬዚደንት ዶናልድ ትራምፕ ንኩሉ መድያዊ ዕቤትን ብልፅግናን ኣሜሪካ ከም ዝሰርሕ ከም مستعوت ኣብ ዝሃቡ መግለፂ ቃላት እዮም ደጊሙ ምምራፁ ኣብ ታሪክ ኣሜሪካ ዝዓበየ ፖለቲካዊ ምልሶት ክብል ድማ ገሊጹ ኣሎ መምጻእ ዶናልድ ትራምፕ ኣብ ስልጣን ብፍላይ ፖሊሲ ወፃኢ ኣሜሪካ ለውጢ ክመጽእ ከም ዝኽእል ተንተንቲ ይእምቱ ምሩፅ ፕሬዚደንት ዶናልድ ትራምፕ ካብ 2017 ክሳብ 2020 መበል 45 ፕሬዚደንት ኣሜሪካ ኮይኑ ከም ዘገልገለ ዝዝከር እዮም ኣብ ዝሓለፈ 100 ዓመታት ታሪክ ፕሬዚደንታዊ ምርጫ ኣሜሪካ ንፖለቲካ ኣሜሪካ ዝዓብለሉ ሰልፊ ሪፓብሊካንን ሰልፊ ዲሞክራትን ምዝ ናይ ሎሚ ነፍሲ ወከፎም 13 ግዜ ተዓዊቶም ኣለዉ ቀዳማይ ሚኒስተር እስራኤል ቤንያሚን ኔታንያሁ ሚኒስተር ምክልኻል ዮአብ ጋላንት ካብ ስልጣን ብምብራሩ ኣብታ ሃገር ጸንሐ ፖለቲካዊ ዘይምርጋእ መሊሱ ገዲዱ ሚኒስተር ምክልኻል ዮአብ ጋላንት ኣብ ጉዳይ ወታደራዊ ስርሒት ወሽመጥ ጋዛን ጉዳይ ጆታትን ምስ ቀዳማይ ሚኒስተር ኔታንያሁ ፍልልያት ከም ዝነበሩ ክገልጽ ጸኒሑ እዚ ሓድሽ ምዕባለታት ድማ ውፅኢት ናይቲ ኣተሓዛ ናይቲ ጉዳይ ኣብ መንጎኦም ዝነበረ ፍልልያት ምዃኑ ይጥቀስ ህልው ዘቤታዊ ፖለቲካዊ ኩነታት እስራኤል ጠንቂ ናይቲ ኣብ መንጎኦም ዝፈጥረ ዘይምቅላው ክኾን ከም ዝኽእል እውን ይሕበር እዚ ከምዚ ኢሉ እንከሎ ምብራር ሚኒስተር ምክልኻል ጋላንት ዝቃወም ሰልፍታት ኣብ ሓይሎ ከተማታት እስራኤል ይካየድ ብምህላው እቲ ፖለቲካዊ ኩነታት መሊሱ ክኽርር ከም ዝኽእል ይእመት እስራኤል ኣብ ወሽመጥ ጋዛን ሊባኖስን ተካይዶ ዘላ ወታደራዊ ስርሒታት ኣህጉራዊ ኩነኔ ኣስዒብላ ከም ዘሎ ይፍለጥ
إيران باكستان تادوباتن محسن شبران مكاتن بحوار كسرحات سمامعين تسمع سبصحة باكستان ناكلتا معلتات ممتاز فتمة منيستر قدات وزا إيران عباس عراقجي بحموش حدار كتما إسلام بعد مسل على سمستهجر أبزكايدور كبيم أبتركب كلتين هاجراش شبران مكات تاون وتادرون زمدنن كما عبلا مخاننا رديان زي كازي أم عوال كتبا نقدن ساعتن زركبو تسلاتات كتحقا غزا مخانن أبتقات أمفليتان إيران باكستان نام جميع اختشان سنة 4 دحر الزكايدو من لوات متقعت ميسايل دبلوماسياو زمدنن بقالو تاخم تتصولو يفلات يخون بر منغستات كلتين هاجرات بزوسدو سقمسي زمدنن نام نبور كم تملسه تبصابات يردو ኣብ ጃፓን ተደኪኑ ዘሎ ወታደራዊ መደበራት ኣሜሪካ ዘስዕቦ ዘሎ ከባቢያዊ ብከላ ኣብ ህዝቢ ሃገር ቁጥዕ ይለዓዒሉ ሰራዊት ኣሜሪካን ኣከባቢያዊ ግምት ብዘይ ምእታው ንጥፈታቱ ብፍላይ ማያዊ ኣካላት ከባቢ ደሴት ኣኪናዋ በኣሉታ እናተፅሎ ይመፅእ ከም ዘሎ እዮም ጃፓናውያን ዝወቅሱ ዘለዎም መንግስቲ ጃፓን ነቲ ተርእዮ ብስቕታ ክሓልፎ ምምራፁ ካብ ህዝቡ ተሪር ተቃውሞ ይመፁ ከም ዘሎ ድማ ይግለጽ ሰራዊት ኣሜሪካ ጠንቁ ፀጥታውን ማሕበራውን ፀገማት ኮይኑ ከም ዘሎ ዝሕብሩ ዜጋታት ጃፓን ማዓስከራቱ ኩዕፆ ዝፅውዕ ሰላማዊ ሰልፍታት ከካይዱ ምጽናሖም ይፍለጥ ኣብ ጃፓን ሰፊሩ ዘሎ ሰራዊት ኣሜሪካ ኣብ ቅትለት ዓመፅ ዝምታን ካልእ ገበናትን ተዋፊሩ ከም ዘሎ እዮም ምስ ኩነታት ተሃገር ቅርበት ዘሎ ወገናት ዝጠቕሱ ኣሜሪካ ኣብ ጃፓን ኣስታት 54,000 ኣብ ጎረቤታት ደቡብ ኮርያ ድማ ልዕሊ 28,000 ወታደራት ኣዋፊራ ከም ዘላ ዝሕብሩ ፀብፀባት እቲ ወታደራዊ ወፍሪ ጠንቂ ፀጥታዊ ፀገማት ኮይኑ ከም ዘሎ ይረድኡ ኣብ ከተማ ኒው ደልሂ ህንዲ ተኸሲቱ ዘሎ ብከላ ኣየር ናብ ኣሰካፍ ደረጃ ከም ዝዓረገ ተጋዊሑ ብሰንኪ ክስተት ማሕበረ ቁጠባዊ ንጥፈታት ናይ ልዕሊ 33 ሚልዮን ህዝቢ ዝነብረላ ከተማ በኣሉታ ተጸሊዩ ከም ዘሎ ተፈሊጡ ሕርሻዊ ኢንዱስትርያውን ህንፃዊ ንጥፈታት ካብ ጠንቅጣት ናይቲ ናውሰኸ ዝኸይድ ዘሎ ብከላ ምዃኑ ሰብ መዝብ ህንዲ ሓቢሮም መሰረት ፀብጻባት ኣብ ህንዲ ዓመታዊ ልዕሊ 1 ሚልዮን ሰባት ምስ ብከላ ኣየር ብዝተኣሳሰር ሕማማት ይሞቱ ከተማ ኒው ደልሂ ብመጠን ብከላ ኣየር ብደረጃ ዓለም ንከተማ ላሆር ናይ ፓኪስታን ስዒባ ኣብ ካልኣይ ደረጃ ትስራዕ ኣብዚ ቅንያት እዚ ከተማ ላሆር ተኸሲቱ ዘሎ ጽዑቕ ብከላ ኣየር ኣገልግሎት ትምህርቲ ዝርከቦ ሓያሎ ንጥፈታት ተወንዚፎ ከም ዘሎ ይፍለጥ ኣሜሪካ ንቕልውላው ሓሱ ደሴት ኮርያ ዘጋድድ ወታደራዊ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ፀዊዓ ምምሕዳር ፕሬዚደንት ጆ ባይደን ኣብ ሓሱ ደሴት ኮርያ ዘካይዶ ዘሎ ልምዳት ዘጠቓለለ ጽዑቕ ወታደራዊ ንጥፈታት ነቲ ኩነታት መሊሱ የጋድዶ ከም ዘሎ ዝጠቐሰት ቻይና ብህፁፅ ክቋረፅ ተማሕፂና ኣሜሪካ ነቲ ውጥር ኩነታት ንምህዳእ ክትሰርሕ ብምልባው ድማ ባይቶ ፀጥታ ሓላፍነታዊ ተርኡ ክትፃወት ፀዊዓ ኣቀዲማ ኣብ ደቡብ ኮርያ ታደሰ ሰመየ ፀረ ሚሳይል ዝተኸለት ኣሜሪካ ነቲ ሃገር ኒክሌሳዊ ኣፅዋር ከተዕጥቓ ከም ትኽእል ኣብ ዝሓለፈ ቀረባ መዓልታት ምእማታት ዝዝከር እዮም እቲ መደብ ክውን እንተኮይኑ ሓሱ ደሴት ኮርያ ናብ ኩናት ከምርሕ ከም ዝኽእል ወታደራውያን ክኢላታት ከጠንቅቑ ፀኒሖም ኣለዉ ኣሜሪካ ኣብቲ ከባቢ ተካይዶ ወታደራዊ ተልእኾታት ዓመታዊ እናሰፍሐ ይመፅእ ከም ዘሎ ፀብጻባት የረድኡ መንግስቲ ሶርያ እስራኤል ብ4 ሕዳር ኣብ ከተማ ደማስቆ ልዕሊ ሰላማዊ ዕላማታት ንዘካየደቶ መጥቃዕቲ ሚሳይላት ብትሪ ኮኒንዎም እቲ መጥቃዕቲ ንሰብኣዊ መሰላት ዝገስ ምዃኑ ዝወቀሰ ሚኒስትሪ ጉዳያት ወፃኢ ሶርያ ባይቶ ፀጥታ ሕቡራት ሃገራት ኣብ ልዕሊ እስራኤል ስጉምቲ ክወስድ ፀዊዑ በቲ ካብ ኣኽራን ጎላንን ዝተኮከሰ ሚሳይላት ሰብኣውን ንዋታውን ክሳራታት ከም ዝወረደዮም ሰመዚ ሶርያ ሓቢሮም እስራኤል ኣብ ሶርያ ተካይዶ ዘላ መጥቃዕታት ንወታደራዊ መደበራት ኢራን ዕላማ ዝገበረ ምዃኑ እኳ ክትገልጽ እንተጸንሐት ቀንዲ ዕላማ ናይቲ ተደጋጋሚ ድብዳብ በርጌስ ምዃኖም ናይ ቀረባ ተዓዘብቲ ይጠቕሱ ተሃገር ኣብ ወሽመጥ ጋዛ ሊባኖስ ኢራንን ሶርያን ተካይዶ ዘላ ወታደራዊ ተጻብኦታት ንዞባ ማእከላይ ምብራቕ ከይተረፈ ኣብ ፀጥታዊ ሓደጋ ሸሚሙ ከም ዘሎ ይግለጽ ኢራንን ኣዘርባይጃንን ንክልተ መዓልታት ዝቐጸለ ሓበራዊ ልምምድ ሓይሊ ባሕሪ ካይደን እቲ ኣብ ባሕሪ ካስፒያን ዝተኻየደ ልምምድ ወታደራዊ ምትሕብባር ንምድንፋዕ ዝዓለመ ምዃኑ ኣዘዝቲ ሓይሊ ባሕሪ ክልቲአን ሃገራት ገሊፆም ብዘይካዚ እቲ ናይ ክልተ መዓልታት ልምምድ ኣብ ማያዊ ኣካላት ብዝኽሰት ሓደጋታት ንስዕብ ክሳራታት ንምንካይ እወታዊ ኣበርክቶ ከም ዝህልዎ እቶም ኣዘዝቲ ወሲኾም ሓቢሮም ጎኒ ጎኒ እቲ ልምምድ ኢራንን ኣዘርባይጃንን ወታደራውን ፀጥታውን ዝምድንአን ንምድንፋዕ ዘካየዶ ንጥፈታት ከሐይልኦ ተሰማሚዒን ኣለዋ روسيا خلت ناي إيران زركبن 55 ساتلايتات زحازت روكيت ناب طفر وانجفا قال خابتن ساتلايتات كان مدرس 820 كيلومتر رحيقو اب زركب هو مصنعتن مكياد زعلما مخانن ماكل مرمر طفر روسيا حبيرو مسرت ماكل تن ساتلايتات اب سنه فلطتاون تمرتاون كمون اب كنتات قصلا اوزون زتكوره مصنعت خكايدين
إذا خمسين كله جابان أو علمنا ناي مجمر تابع إنجيت سرحت ساتلايت ناب هو ونجفام إذا بتمر مرت جابان زمع عبلتن أب أمريكا هابزر كم مدبر سون جفتن ساتلايت ناستات شد الشوارع مجنعتها ونفتات كتكايد مخانات فليت اللهم التلقوا عوت مزخون تمساسال مهزون مسفح بايت أخدات خمس غل بأبو يأمات زيناتات النظام أرسال زينة كدقم لكم أبزوا معكل مسرح مرجع محجر تخبابن عن وابر سعدن زملكت سنة قريبو أب هوسبيتال مولدان علاقة حموس أبا قلولوت قد محرسز مسكان عبيت يرأى خمجلة فقليتو أم نوزوا مع عين تركبة تمرتي مع كلاي درجة عدي سقاقون واتاو حقز رخيبا بريزيدنت أمريكا نبر دونالد ترامب مبل 47 بريزيدنت خوينو مخالاي جزي كم تمرتي أو يجو قدماي منيستر نتنياهو منيستر مكلخال كاب سلطانو برارو زي مرغغا اسرائيل مليسو جديدو إيران باكستان تصتا دوباتن محسن شبران مكاتن بحبار كسرحا السلامعين باركز أخركم تعزبتي حفشة وزيناتات هبسزازي ملو سلامك تالكم نمسجن مسترفهم مدواتنا نحدقكم بوغنا بروح معالتي